ዘየበሉ፣ ዘይደኽሙ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየብሉ ፈልከት። መራ ተሰሚዕኒ። እዚ ወደይሲ ከጥፍኦ ሓሲበ እሞ ክኸደለይ፣ እንቋዕ ስንኩል ኮይኑ ኣይተወልደ እየ ዝበልኩ ሽዑ። እዚ ኩሉ ከኒናታት፣ እዚ ኩሉ ክስታይ ወሲደስ እንቋዕ ስንኩል ኣይወለድክዎ። ኣብ ምንታይ ኸኒ? ንሕሪቲ ሰሎሙን ከነ ኣሞይከ ስለምንታይ እየ ከምዚ ንዕንሰዋእ ኢለያ ኢለ ናይ ብሓቂ ስምዓኒ። ናይ ብሓቂ ከዓ ሕጂ ኩሉ ሻዕ ከብደይ ትበልዓኒ ዝቆልዓ። ዓይኖም ሰለም ዘየበሉ፣ ዘይደኽሙ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየብሉ ፈልከት፣ ንጸላኢ ከየብሉ ፈልከት። ዛንዚባር በፂሑ መፂኡ። ኣብ ኣዛዝዩ። እወ፣ ኣብ ኣዛዝዩ። ኣብኣ ከይዱ ተሳዒሮም መፂኦም እንድዮም። ሕጂ ድገርመካሲ ክልተ ብፀቱ መፃውቱ ነይሮም ኣብኣ። ምስ ኣዴታቶም ሲ ብሓንሳእ ፈሪምና ኣብ ኢሚግሬሽን ወለዲ ተባሂልና። ሕጂ ሲ ደቂስና ነርና እብል፣ ኮፍ ኢልና ነርና ኣብ ዛንዚባር እብል። ውፉይ ኢሎሞ። ኣታ ኣብዚ ኸ ሕጂ ሲ ተንተርፍ ሲ እንታይ ምበልካ ኢሎሞ። ፈትሾሞ። እወ ፈትሾሞ። ሕጂ ዝፃወቱኒ ደለዉ እዩ መሲልኒ ኢሉ። ምስ በሉ፣ "ባ፣ እዚ ኩሉ ሽም ተሰኪመ ሲ ኣብዚ ክተርፍ?" ኢሉ። ንሳቶም ንፅብሒቱ ክዛወሩ ከለዉ ከብድና ተቐሪፅና ኢሎም ተሪፎም እቶም ክልተ። ውፉይ ግን እታ ዘረባ ብዋዛ ሰሚዕዋ ኣሎ። ብክስታዮ ኣተንቢህሎም። እሶም ኣተንቢሆምሉ፣ እሱ ከዓ ኣተንቢህሎም። ኣተንቢህሎም። እሶም ሕጂ ከይዶም፣ እሱ እሶም መፂኡ። ከይዶም፣ እሱ መፂኡ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ከመይ ቀኒኹም? ንሎሚ መቐጸልታ ናይቲ ኣብ ዝሓለፈ ግዜ ብዛዕባ ስውእ ወዲ ኣስራትን ውላዱ ውፉይን ዘቕረብናልኩም ትሕዝቶ እዩ ክኸውን። ኣብ ዝሓለፈ መደባትና ዘይተንከፍናዮ ኣዝዩ ሰሓብን ኣደናቕን ትሕዝቶ ናይ መትከል ድማ እዩ ካብ ልሳን ናይ ወላዲቱ ተጋዳሊት ዘውዲ፣ ባዕሉ ወዲ ስውእ መንእሰይ ውፉይ፣ ከምኡውን ኣሙኡ ተጋዳሊት ልኡል ኣስራት እነቕርበልኩም። እዚ ትሕዝቶ እዚ መሃርን ሰሓብን ስለ ዝኾነ፣ ካልኦት ኤርትራውያን እውን ክርእይዎን ክበጽሖምን ስለ ዝግባእ፣ ንዓና ድማ ኣብ ስራሕና ሓጋዚ ስለ ዝኾነ፣ ብወገንኩም ብዓቢኡ ሳብስክራይብ ከምኡውን ሼርን ላይክን ክትገብርዎ እናተላበና ናብ ትሕዝቶና ንሰግር ኣለና። ሰናይኩም ዝምነ ሓውኹም ኤፍሬም ግደ። ሃየ በሉ ናብ ጉዳይና ንእቶ። ዓይኖም ሰለም ዘየበሉ፣ ዘይደኽሙ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየብሉ ፈልከት፣ ንጸላኢ ከየብሉ ፈልከት። ኣብዚ ጉዕዞ ህይወትኪ ክሳብ ሕጂ ኣብ ዝተፈላለየ እውን ብድሕሪ መስዋእቲ ናይ ወዲ ኣስራት እውን ቀጺልኪ ኣለኺ ከም ተጋዳሊት ኮንኪ። ብድሕሪኡ እውን ናጽነት ምስ መጸ እውን ብዙሓት ተጋደልቲ ኣስማት ኣውፂኦም ኣለዉ። ዝተፈላለየ ምስ ቃልሶም ዝተሓሓዝ ንደቆም ኣውፂኦምሎም እዮም። ዝተፈላለየ ስማት ማለት እዩ። ገሊኡ ኣብቲ ዝዋግእሉ ዝነበሩ ከባቢ፣ ገሊኡ ምስ ናጽነት ዝተሓሓዝ፣ ምስ ዓወት ዝተሓሓዝ፣ ብሓጺሩስ ምስ ታሪኽ ህዝቢ ኤርትራ ዝተሓሓዝ ኣስማት ኣውጺኦም እዮም። ሓያሎ ተጋደልቲ ዳርጋ ኩሎም ክብል እኽእል እየ። ውፉይ ትብል ከም ኣጋጣሚ፣ ብዘይካ ናይ ውፉይ ወድኺ፣ ወዲ ስዉእ መሓሪ ኣስራት፣ ካልእ ስም ሰሚዕኺ ዶ ትፈልጢ? ሓደ መዓልቲሲ ኣብ ሂምቦል ኣውቲስታ ናይ ቦጥ እዩ። ሕጂ ኣብ ሂምቦልሲ ንዓንበርበብ ክኸይድ ከለኹሲ ድሓር ወሪደ እንዴ 88 ሓሚመ ሄርቲ ከይዝ ሒዛሃኒ ንእንዳ መራኸቢታት መፅየ ማለት እዩ። ሕጂ ኣብኡሲ ንውፉይ ክሪኦ ቤት ምሰውራ ክኸይድ ከለኹ ውፉይ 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 ክብልዎ ሰሚዐ። እዛ ልበይ ተመሽታ ሰንቢደ፣ ወደይ ደኣ መን ኣምፂእዎ፣ በየን እዩ መፂኡ ኢለ ኣብቲ ምውፋር እንዲኡ ኪድ ተበልኩ፣ ኣታ እቲ ውፉይ ትብልዎ ዘለኹምሲ መን እዩ፣ ኣበይ ኣሎ ኢለዮም። ዋ እዚ እዩ በዓል ቦጥ እዩ፣ ማይ መኪና ቦጥ ይድሕዝ በዓል ቦጥ ኢሎምኒ። ዋ እሞ ውፉይ ሽሙ ኢለዮም። ሓሪቐ ሽዑ። እወ፣ ናይ ወድኺ ጥራሕ ክትኮን። እወ፣ ናይ ወደይ ጥራይ ኮይና ሰንቢደ እንድየ። ዋ እሞ ውፉይ ኢልኩም? እወ፣ ሳጉኡ ውፉይ እዩ፣ ንፉዕ ስለ ዝኾነ ውፉይ ኢልናዮ። ሳጉኡ እያ። እወ፣ ሳጉኡ እያ። እምበር ሽሙ ኣይኮነትን። ሕጂ ብኸምኣ ክስታይ እምበር ኣይሰማዕኽን ክሳብ ሎሚ? ኣይሰማዕኹን። ወዲ 40 ዓመት ኮይኑ ኣሎ መንእሰይ ውፉይ። እወ። ቅድሚ 40 ዓመት ከኣ ክትንጽልዮ ኢኺ ሓሲብኪ። ምኽንያቱ ኣብቲ እዋን እቲ ከምኡ ስለ ዝነበረ፣ እወ። ኣነ ዶ ክወልድ ክቃለስ እየ መጽየ ዝዓይነቱ ስለ ዝነበረ እቲ ኒሕ እሞ፣ እስከ ማዕረ ክንደይ ተጣዕሰኪ ዶ? ዋ፣ እወ። ከምኡ ኢሉ እሞ ኸዓ 24 ከኒና ውሒጥኩሉ ምትራፉ ኸ ምስ ምንታይ ተተሓሕዝዮ? ናይ ኣምላኽ ድዩ? ኩላ እስከ ንገርኒ። እወ። ሕጂ እንታይ እዎ? ደሓር እቲ ሽዑ ደይከደለይ ደየበለለይ እንዲ ሓሪቐ። ደሓር ግን ምስ ተወለደ ናይ ብሓቂ ቆልዓ ኣዴታትና ስታይ ይብላ። ሕርስ ምስ ኣበልካሲ ክብል ከሎ ቆልዓስ ልብኻ ትዝብሮቕ እብላ። ኣነ ኸዓ ኣብኣ ሒዘ ተዘብሪቐ። ምኽንያቱ ማዕረ ክንደይ ነዚ ወደይ ሽዑ ዕሉል ስለ ዝኾነ እምበሪ ኣይምበልኩን እውን። ኣብቲ ምውላድ ስለ ዝበፅሐ ግን መራ ተሰሚዕኒ። እዚ ወደይሲ ከጥፍኦ ሓሲበ እሞ ክኸደለይ እንቋዕ ስንኩል ኮይኑ ኣይተወልደ እየ ዝበልኩ ሽዑ። እዚ ኩሉ ከኒናታት፣ እዚ ኩሉ ክስታይ ወሲደስ እንቋዕ ስንኩል ኣይወለድክዎ። ኣብ ምንታይ ኸኒ ንሕሪቲ ሰሎሙን ከነ ኣሞይከ ስለምንታይ እየ ከምዚ ንዕንሰዋእ ኢለያ ኢለ ናይ ብሓቂ ስምዓኒ። ናይ ብሓቂ ከዓ ሕጂ ኩሉ ሻዕ ከብደይ ዝበልዓኒ ዝቆልዓ። እቲ ዛንታ ኣዝዩ ተንካፊ እዩ። ናይ ኣምላኽ ስለ ዝኾነ ግን ጽናሕ ኢልዎ፣ ከም ዝመስለኒ ብግዳማዊ ክሪኦ ከለኹ ኣካሉ ብቑዕ እዩ። ሕማም ኣጓኒፍዎ ዶ ፈልጥ እቲ እዋን እቲ? ምኽንያቱ 24 ከኒና እየ ክበል እየ ከሉ ምስቲ እዋን እቲ ጸለልኪ። ከምኡ ዘየጓነፈን ንእሽተይ በሊዐንሲ ብዙሕ ዓይነት ጸገማት ዘለዎም ቆልዑ ይውለዱ እዮም እሞ እሱ ከመይ ተወሊዱ ጥዕንኡን ገሊኡ? ዋላ ሓንቲ ሕማም ዝብልዋ ኣየጓነፎን። ዋላ ሓንቲ ንኣርባዕተ ሲ ርብዒ ጎደል እዩ ተወሊዱ ውፉይ። እንታይ በሊዕና እንታይ ሰቲና? ግን እቲ ነብሲ ናህና ድዩ ወሲዱ ኢኻ ክትብል ትኽእል። ጉልብቲ ኢኺ። እወ፣ ንኣርባዕተ ሲ ርብዒ ጎደል ተወሊዱ ውፉይ። ሕማም ድብልዎ ከዓኒ ኣየጓነፎን። ዋላ ሓንቲ ስጋብ ሕጂ ድኾነ ነገር ሕማማት ደጓነፎ ኣይረኣኹን። ዘውዲ፣ ውፉይ ናትኪ ድዩ ወሲዱ ዋላ ናይ ወዲ ኣስራት ትጉብዝኑ? ኣነ እኳ ናትኩ ኮይኑ እዩ ዝረኣየኒ፣ ምኽንያቱ ጉልብቲ ኢኺ ንስኺ። እወ። ወዲ ኣስራት ከመይ ነይሩ? ዋ፣ ደሓን እዩ። ማእኸላይ። ማእኸላይ እዩ። እዚ ነብሲ ዘፈጥ ዘፈጥ ዝብል ዘሎ ናተይ ወሲዱ ዘሎ። ናትኪ ወሲዱ። ዋላ ኩሉ፣ ዋላ ብንእሽትኡ ከሎ ከምኣ እዩ። ውፉይ ኩዕሶ ፈቱ ካብ ብንእሽትኡ እዩ። ሓደ መዓልቲ እዚ ናጽነት ምስ ኮነሲ፣ ወይ ኣሞኡ ወይ ከኣ እዘን ኦፕሬተራት ናህና ካብ ቤት ትምህርቲ ሰውራ፣ ካብ ዓራርብ እየን ሒዘንኦም ድወጻ ነይረን። ሕጂ ኣነ ክልተ ቆልዑ ኣለውኒ ድሕሪ ውፉይ። በዓል ቤተይ ኣለምሰገድ መብራህቱ ይበሃል። እንዳ ህንጻ ናቕፋ ይኸይድ ኣነ እቲ ናጽነት ምስ ኮነ። ምስ ከድኩ ሕጂ ኣብኣ ናጽነት ትኸውን እሞ ንሰለስተ መዓልቲሲ ንዑ ኪዱ ይበሃሉ። እቶም እንዳ ህንጻ። ኣስመራ በጺሕኩም ኣብ ስድራኹም ምጹ በሃል። ዘውዲ ትኸዲ ዶ ብለኒ። እኸይድ እወ ብል። ንሰለስተ መዓልቲ ኣስመራ ኣቱ። ሕጂ እሳ ተዛናቢላ ወደይ ኣብ ዓራርብ ኣብኡ ንበይኑ ተሪፉ። ሸውዓተ ሰብ ኣብኣ ጸንሑ። ሽዑ ኣነ ካብኡ ድሕሪ ሰለስተ መዓልቲ ካብ ኣስመራ ናጽነት ርእየ ምስ ተመለስኩ ንዓንበርበብ መራኸቢታት እየ ነይረ። ኣብኡ እመጽእ እሞኒ ወደይ ከይመጸ ጸንሓኒ። ከይመጸ ጸንሕ ብረድዮ ገይሮም መሓቱ ነምኡ እንተሓተትናዮ ኣይወሰድክዎን። ነቶም ዓራርብ ነበሩ መራኸቢታት ተሓተትናዮም ደቅና ኢና ኣምጺና እምበር ንውፉይ ኣየምጻናዮ ንብሉ። ጸሓይ ዕራሩባ እያ። ካብ ዓንበርበብ ሂምቦል ኣቱ። መኪና ረኺበ። ካብ ሂምቦል ከኣ ዓራርብ ኣቱ። ካብኣ ብእግረይ ናብቲ እንዳ ህጻናት ቤት ሰውራ ይኸይድ። ኣብኣ ምስ ከድኩ እዚ ርእሱ ከምዚ እዩ። ሕጂ ኣይርእዮን እዩ። ከምዚ ምስ በለ እዩ እቲ ርእሱ። ኣፍሮ እዩ። ሽዑ ምጽእ እንተበልኩም እሳተን ከኣ ቀቢጸናኒ። ሕማም ልቢ ስለ ዝሓመመሲ ተሰዊኣ እያ። ኣይ ኣቦ ኣይ ኣደ ኢለን ከኣ እተን ኣባላት ኣለይቲ ቆልዑ ነበራ። ተሰሚዕወን ክስታይ ኮይነን። ተፈሊኽዮም? እወ፣ ደሓን እዩ። ኣብ ክንደይ ይሓምም ስለ ነበርኩ፣ ሕክምና ንዓራርብ እመጽእ ስለ ነበርኩ፣ ከም ድሌትካ የለን። ቀልጢፍካ ምርኣይ የለን። ሕጂ ከምኡ ኢለ እታ ናጽነት ግን ኩሉ ሰብ ደቁ ወሲዱ፣ እቶም ስድራ ደይብሎም እዮም ኣብኡ ተሪፎም። ሸውዓተ ቆልዑ ኣብኣ ኩዕሶ ክጻወት ጸንሓኒ። ዋ፣ ሽዑ እንታይ ክብለካ እየ፣ እዚ ናይ ሕብረተሰብናሲ ሕማም ቆለ ገለ መለ ይበሃል። ሕማም ቆለ ኣይኮነን፣ ሕርቃን ጥራይ እዩ። ነቲ ወደይ ምስ ረኣኽዎ ተጸሊለ፣ ማይ ኣምጽኤ ንርእሰይ ገለ መለ ኣጀብጅበናኒ። ዋይ፣ ኣቦ ስኢኑሲ፣ ኣደ ስኢኑ ኣብዚኣ ንበይኑ ተሪፉ እየ ድበልኩ ሽዑ። ኢለኒ እቴናኒ ኣቢልና፣ በሊ ክትሓድሪ ኢኺ። ሓዲርኪ ጽባሕ ንግሆ ኢኺ ክትከዲ ይብላ። ምስ ወደይ ሓዲረ ንናቕፋ ሽዑ ንመጽእ፣ ነስመራ ክመጽእ። ሕጂ ኣብ ሞኦላቶ ልኡል ኣስራት ኣመሓዳሪት ኣብዚ ናይ ትራቮሎ ኣላ። እሳ ሕጂ ቅድሚ ወርሒ መሓሪ ወሊዱ ኣሎ ክመጽእ እዩ ኢሎም በጊዕ ወርሒ ተኣሲራ ኣብታ ገዛ። ኣብ እምባደርሆ ማለት እዩ፣ እንዳ ዓለቦኡ። ኣነ ከኣኒ ወርሒ ኩሎም ስለ ዝኸዱ እዞም መራኸቢታት ሰለስተ መስርዕ ሒዘ ንብረት ክሕሉ ኣብ ዓንበርበብ ኮፍ ኢለ ወርሒ ገይረ እዚ ኩሉ ሰብ ኣትዩ ከሎ። ድሕሪ ወርሒ ናጽነት ኣትየ ማለት እዩ። ኣቲና ብኸረን ኣቢልና ንእምባደርሆ ኣቲና ወዶም ኣረኪብናዮም። ዳዕለቡኡ። ዳዕለቡኡ። ኣጋጣም ልኡል ኣስራት ከኣ ሰሚዓ ጸኒሓ። እወ። ነቶም ገዛ ነጊራቶም ማለት እዩ። ሓወይ እወ፣ ወሊዱ ኣሎ። ወሊዱ ኢላ። ወሊዱ ኣሎ ኢላ። እዚ ግን መጀመርያ ናጽነት እዩ። መስዋእቲ ናይ ሓዋ ነጊራቶም ማለት ድዩ? ምክንያቱ 92 እዩ ተነጊሩ እቲ መስዋእቲ። 92 እዩ ተነጊሩ። ሽዑ ደኣ ኣተንፊሳሎም ድያ ማለት ድዩ? እቲ ገለ ግዲ ኢላቶም ግዲ ኮይና። ሓታ ኢና ንዓ። ከምዚ እሞ ክትሕተት እያ። ደይ ምዕራብ ኣሎ፣ ሳሕል ኣሎ ኢኻ ትብል። ውፉይ ክሳብ ብሃገራዊት ጋንታ እዩ ዝፃወት ኩዕሶ እግሪ እውን። እወ። ኣዝዩ ስፖርተኛ እዩ። እታ ቦጦሎና ሓደ ናይ ብርጌድ 58 ነበር ከዓ ዝሓለፈ ከም ዝረኣናዮ፣ ኣዝዮም እዮም ንውፉይ ዝፈትውዎ። ንስኻ ከዓ ጠቕላላ ሰለስተ ቆልዑ እዮም ዘለዉ ክመስለኒ። ኣርባዕተ። እወ፣ ኖ፣ ምስ ውፉይ ሳልሳይ። ውፉይ ሳልሳይ። ውፉይ ሰለስቲኦም ከም ዝበልክኒ። እወ። ድሓር ክልተ ስዒብኪ ማለት እዩ። እወ። ንደቅኻ ብማዕረ እንዲኻ ትሪኦም። ካብኡ ናብኡ ግን ገለ ኣጋጣሚታት ክህሉ ይኽእል እዩ እሞ፣ ውፉይ ከዓ ፍሉይ ኣጋጣሚ ኣለዎ። ምክንያቱ፣ ጽናሕ ዝበሎ ሓድግኹን ስለ ዝበሎ እዩ ኣምላኽ ጸኒሑ ዘሎ ክትሪኦ ከለኻ ማለት እዩ። ምክንያቱ እስኺ ነቲ ክብሪ ናትኪ ክትብሊ ብዙሕ ሓሲብክሉ፣ ኣምላኽ ከዓ በታ ናይ ሓንቲ ለይቲ ከዓ ድቂ ሒዝኪ። ሕጂ ምስ ከምዚ እንታይ ብፍሉይ ዶ ትርእዮ እስኺ? ኣብዚ ሕጂ ኩሉ ከምኡ እንድዩ ዝብል። ንውፉይ፣ ውፉይተይ ኢለ እያ ነጽውዖ። እዚ ሕጂ እኳ ከምዚ ክብድ ዝብለኒ ውፉይተይ እንተ ደይ ኮይኑ፣ ውፉይ ኢለ ኣይዝንጥሎን እየ። ምክንያቱ ዋላ ነቲኦም ምፍተዎም ኣይፍተዎም፣ ውፉይ ፍሉይ እዩ ንዓይ። ምክንያቱ ኩሉ እረኣየኒ እዩ። ድኾነ ከዓኒ የደንግጸኒ፣ ድኾነ ነገር ከዓኒ፣ ምክንያቱ ገለ መለ ክስታይ ኣየብለካን እዩ፣ ኣይድህለካን እዩ፣ ኣይዛረብን እዩ። ኩላህና በጀካ ኣብ ከብድና ካልእ ዋዕዋዕ ድብል ሰብ የብልናን ኣብታ ገዛና። መራ እምበር የኽብሮ፣ ይፈትዎ፣ ዋላ ካብቲኦም ኣብሊጸ የድርእዮ። እስከ ኣብ ጠባይ ንምጻእ። ኣብ ኩሉ ምስቲ ዛንታ ናይ ወለዱ ኣተሓሒዝኪ ከመይ ጠባዩ? ኣብ ተገዳስነቱ ኣብ ሃገር፣ ተገዳስነቱ ኣብ ሕድሪ ሰማእታት ከመይ እዩ? እወ። ንሕና ንሃና ትዕዝብቲ ኣለና፣ ንዝሓለፈ ስለ ዝረኣናዮ። እወ። ናትኪ ከኣ ንገርና። እወ፣ ደሓን እዩ፣ ህድእ ኢሉ እንድዩ። ደሓን እዩ፣ ከምዞም ማራ ክስታይ ደሓን እዩ። ኣብ ዝኾነ ሕጂ ውፉይ እንድዩ። ኣብ ዝኾነ ኣብ ተባህሎ ድዩ፣ ኣብ ተኣዘዞ ድዩ፣ ኣብ ኩሉ ድዩ፣ የማልእ እዩ። ዋላ እዚ ናይ ኩዕሶ ዋላ ካብ ትምህርቱ ሒዙ ኣብ ትምህርቲ ከብል ከሎ ይቐጽዖ እየ ነይረ ኣነ። ምክንያቱ ኩዕሶ እንድዒ ካብ ወዲ 13 ከሎ፣ ወዲ 12 ከሎ እዩ ኩዕሶ ዝጻወት ነይሩ። ትምህርቲ ቀቀጺዑ። ኣነ ኸኣ እታ ትምህርቲ ቦርስኡ ርእየ ኸኣ ናይ ብሓቂ ይቕጥቅጦ እየ ነይረ። ንፉዕ እዩ ትምህርቲ፣ ንፉዕ እዩ ነይሩ። እታ ኩዕሶ ማራ ክስታይ የብላ ስለ ዝነበረ ግን ዳርጋ እንዳበለ ሽዑ ዛንዚባር በጺሑ መጺኡ። ኣብ ኣዛዚ። እወ፣ ኣብ ኣዛዚ። ኣብኣ እዚ ከይዱ ተሳዒሮም መጺኦም እንድዮም። ሕጂ ዝገርመካሲ ክልተ ብጾቱ መጻውቱ ነይሮም ኣብኣ። ምስ ኣዴታቶምሲ ብሓንሳእ ፈሪምና ኣብ ኢሚግሬሽን ወለዲ ተባሂልና። ሕጂ እሲ ደቂስና ነይርና እብል፣ ኮፍ ኢልና ነይርና ኣብ ዛንዚባር እብል። ውፉይ ኢሎሞ። ኣታ ኣብዚ ኸ ሕጂሲ ተንተርፍሲ እንታይ ምበልካ ኢሎሞ። ፈትሾሞ። እወ ፈትሾሞ። ሕጂ ዝጻወቱኒ ደለዉ እዩ መሲልኒ ኢሉ። ምስ በሉ፣ ባእ፣ እዚ ኩሉ ሽም ተሰኪመሲ ኣብዚ ክተርፍ ኢሉ፣ ንሳቶም ንጽብሒቱ ክዛወሩ ከለዉ ከብድና ተቐሪጽና ኢሎም ተሪፎም። እቶም ክልተ። ውፉይ ግን እታ ዘረባ ብዋዛ ብክስታዮ ኣተንቢህሎም። እሶም ኣተንቢሆምሉ፣ እሱ ኸዓ ኣተንቢህሎም። ሕጂ እሶም ከይዶም፣ እሱ መጺኡ። እስከ ኣብዛ ናይ ዛንዚባር ካብ ኣልዓልካለይ፣ ወላዲትካ ተጋዳሊት ዘውዲ ዘዕለለትኒ ነይራ። ኣብቲ ዝኸድካሉ እዋን ማለት 2004 ድዩ? 2004። ኣብኡ ብዝኸድካሉ ወዲ 19 ትሕቲ ኣለኻ። እወ። ኣብ ዝኸድካሉ እዋን ገለ ካብቶም ምሳኻ ዝነበሩ ንስኻ ኢኻ ነዴኻ ነጊርካያ፣ ዝተረፉ ነይሮም። ንፀወታ ኢሎም ከይዶም ግን ናብቲ ሃገር ተሪፎም ማለት እዩ። ንስኻ ንትረፍ እውን ኢሎምኻ ነይሮም ብመሰረት ናታ እሞ፣ እስከ ከመይ እያ ነይራ እታ ፍጻሜ? እንታይ እዮም ኢሎምኻ? እንታይ እሶም ተዳልዮም እዮም ዳርጋ ከይዶም። ሕጂ ሃገራዊት ጋንታ ተመሪጽካ ኩዕሶ ክትጻወት ንሃገራዊት ጋንታ ኤርትራ ክትከይድ ክትብል ከለኻስ ብዛዕባ ጸወታ ኢኻ ትሓስብ እምበር፣ ብዛዕባ ኣብኡ ከይድካ ተርእዮ ብቕዓት ኢኻ ትሓስብ እምበር ብዛዕባ ምትራፍ። ምትራፍን ናይ ክሳይንሲ ኣይመጸልካን። እንድዒ ንሶም ተመክሮ ነይርዎም ድዩ ወላ እንታይ ኣይፈልጥን። ግን ከይድና ከም ኣጋጣሚ ኣብ ሓደ ፓላሶ ዓቢ ክሳብ ቴን ብምሉአን ተሳተፍቲ ዳርጋ ትሽዓተ 10 ጋንታ ሃገራዊት ጋንታ ማለት እዩ ተሳተፍቲ ኣብ ሓንቲ ፓላሶ ኢና ንድቅስ ነይርና። ሕጂ እቲ ሓደ የማነይ ዝበሃል ምሳዩ ብቐረባ ዝድቅስ ነይሩ። ሕጂ ብንታይ ብዙሕ ዶላራት ብዙሕ እዚ ናይ ፎሬን ካረንሲ ርእየሉ ሰሊ። ሕጂ እንታይ ኢኻ ምስ ከድካ ሾፒንግ ገይሩ ዶ ከምፅኦ ክደልዩ ይኸውን? ከምኡ ኢኻ ትሓስብ። እንታይ ደኣ እዩ ምስ በልኮ፣ ኣይ ኣነ ክተርፍ እየ በዚ ክኸይድ የብለኒ። እቲ ምትራፍ ወላ እንታይ ምዃኑ እውን ኣይንፈልጦን ነይርና ሽዑ ንሕና። ናበይ? ኣነ ይምለስን እየ ንዓደይ ይብለኒ። ኣይ ኣነ ወዲኤ መፅየ። ተኸይትኾንካ ግን ናይ ምሸት ናይ ኢትዮጵያውያን ገዛ ነይሩ በቲ ትሕቴና። ናብኦም ክንከይድ ኢና ተኸይድና ብለኒ። ወላ ትዛረቦ ነሮም ኣነ ይርዳኒ ነይሩ ሽዑ። ሕጂ ሃይለ ጎይትኦም ዝበሃል ነይሩ ምሳና ካፒተን። ምስኡ እንታይ ይብለኒ ኣሎ እዚ ከምዚ ከምዚ ዝበልክዎ፣ ኣይትስምዓዮ ጥራይ። ንስኻ ናትካ ስራሕኻ ጥራይ ስራሕ እብለና። ወላ ከም ክሳይ እውን ኣይሓዝክዎን እቲ ዘረብኡ። ድሕሪኡ ከይድና ተፃዊት፣ ናይ ካልእ ሃገራዊት ጋንታ ፀወታ ነይሩ። ምስ ተመለስና ክልቲኦም ጠፊኦም በሃል ካብቲ ሆቴልና ጠፊኦም በሃል። ፓስፖርት ናቶም ከዓ ካብቲ ናህና ወዲ ልጃሚ ነይሩ ሽዑ ምሳና ከይዱ ካብቲ ናቱ ሳምሶናይት ተሰሪቑ ተባሂሉ ኣብቲ ሚድያ ይወፂኡ፣ ኣብቲ ጋዜጣታት ናይ ዛንዚባር። ተሰሪቑ? ገንዘብ ተሰሪቑ፣ ዋላ ፓስፖርት ተሰሪቑ። ኣብቲ ክሳይ ይወፂኡ ሽዑ ኣብቲ ጋዜጣታት ናይተን ዓዲ ክልተ ኤርትራውያን ከምዚ ኮይኖም፣ ከምዚ ኮይኖም ዝብል። ሕጂ ንሕና ሓሚምና ብዘይ ቀልዓሎም ክነረካ ምሽ ኣሎ። ንምንታይ እዮም ከምኡ ገይሮም ወላስ ምርዳእ ኣብና። ሕጂ ኣንታ ሃይለ እቲኣ ዝበለኒ ደኣ እሞ ከምዚኣ ከምዚኣ እንድያ ደኣ ነይራ። እዚኦም ደኣ ንኽኸዱ ንኽጠፍኡ እንድዮም። ኣንታ ነዳ ተረዲኦም ሳይትስማዕዮም ከማን እኮ ኢለካ። ሕጂ ብግርህነትካ ወላ ዘይምፍላጥ ብንስኦም ተንተርፍስ ከምኡ ይኸውን ታሪካ ማለት እንዲ። በዚኣ ንሶም ጠፊኦም ኣይተረኸቡ ኣይተታሕዙ። ንሕና ግን ናብ መፂና ሕጂ ብመሰረቱ፣ እዚ ክሳይ ኣነ ከምኡ ወላ ኣብ ሓንጎለይ እውን ሰሚዕ ወላ ዝመፅእ እውን ኣይኮነን እዚ ምኻድ እዚ ገለገለገለ ዝብል እንታይ እዮም ክገብሩ ዝኸዱ እዮም ወላ ዝብል ኣነ ሕጂ ብናተይ ሓሳብ ክሪኦ ከለኹስ ምፅማም ዝመስሎ የለን ኣብ ዓድኻ። ፅባሕ ንግሆስ ከምዚ ይኸውን እዩ ካልእ ለውጢ ክመፅእ እዩ። ሕጂ ከይድካ ከ እንታይ ኢኻ ክትገብር ከ ኣለኻ? ሕጂ ንሶም ደሓር ድሕሪ ክንደይ ታሪኾም ንሰምዖ ኣለና። እንታይ ከርተት ዘይበሉ ኣብ ደቡብ ኣፍሪቃ ዘሕለፍዎ ታሪክ፣ ኣብ ብራዚል ዘሕለፍዎ ታሪክ ከርተት እዮም ኢሎም። ሕጂ ንኸምኡ ተመኒኻ ትኸይድ ዲኻ? ክሳብ ስብል ኮይናስ ገሪምና ማለት እዩ ማለት እየ። ሕጂ ከምኣ ዝብል ኣካይዳስ ነይራቶም እያ ሶም። ኦልሬዲ ሶም ኣሬንጅ ገይሮሞ ዝኸዱ እዩ ማለት እዩ። ምናልባት፣ ዘውዲ እንታይ ኢላሃና? ከምኡ ምስ በልዎ፣ ዋ፣ ኣነ ደኣ ከቢድ ሽም ተሓንጊጠስ ከመይ ገይረ ክኸይድ እየ እውን ዝብል ቃል መሊስሎም ኢላ እሞ ትዝክሮ ዶ? እወ፣ ሕጂ እቲ ነይሩ እንድዩ እቲ ዘረባታት ኣብቲ ሽዑ እዋን የዕሊልያ ዝኸውን ዘውዲ፣ ነይሩ ኸውን እዩ መሊሰሎም ብልክዕ ግን እቲ ሓፈሻዊ ግን፣ ኣብ ሓንጎለይ ዘይነበረ ስለ ዝዛረቡ ነበሩ፣ በቲ ሽዑ እዋን ከምኡ ኢሎም ክኸውን ይኽእል እየ ብልክዕ። ዝያዳ ግን እቲ ኣነ እቲ ጠቕላላ ዘይደልዮን ዘይፈትዎን ዓይነት ስለ ዘዕለሉኒ ሲ ካልእ ካልእ እውን ኢለዮም ክኸውን ይኽእል እየ። ዋላ ሽዑ ዘይርስዖ ኣነስ ሳልሳዮም ነይሩ ተታሒዙ ምስ መፀ ሕሉፍ ሓሊፎ ንስኻ ሓሲኻ ኣለ ኢሉ ምሳይ ተባእሰሉ እዋን ኣሎ። ኣብ ናይ ኢትዮጵያውያን ገዛ ከይዶም እዮም ሒዞሞ። እቲኦም ክልተ ሃዲሞም እዮም። ንዕኡ ግን ምስ ሓዝዎ ንስኻ ሓሲኻ ኣለይ ንዓይ ክሳብ ዝብለኒ ኮይኑ። ስለዚ ንዓይ ከም ፀላኢ ይርእየኒ ኣሎ ማለት እዩ። ሕጂ ማዕረ ከምኡ ተዛሪብና ኢና። ንስኻ ከ እንታይ ማለት እዩ ህድማ ወደ ድማ ሃገር ሒዝካ ዝመፀስ ንምንታይ ኢኻ ንስኻ ከምኡ ትገብር ተባሂልና፣ ኣሎ ስቲል እሱ እቲ ወዲ ሕጂ ኮነ ነዊሕ ጌርና ካብ ዘይንረአ ማዕረ ከምኡ ተዛረብናሉ ተባእስናሉ እውን ኣሎ ማለት እዩ። ሕጂ ኣብ ኩሉ ነገር ሓቂ ዘረባ ሃንደለቕ ኣይብልን እዩ። ማራ ዝግ ምስ በለ እዩ። ዘረባ ኣይህወኽን እዩ። ኣብ ዝኾነ ክስታይ እዩ ህዱእ ዘሎ እንዲ። መጋድልቲ ንወዲ ኣስራት፣ ደረጃ ሓላፍነት ናይ ሓይሊ እሞ ካብ 82 ከዓ ዓቢ እንታይ ሽሙ እዩ? ዓቢ ስራሕ ወይ ዓቢ ሓላፍነት ዘሰክም ዕዮ እዩ ነይሩ። መራሕ ሓይሊ ብ82 ክትከውን እሞ ብጾቱ ብዙሓት ተሰዊኦም እዮም። ብጾቱ ከዓ ዝኣተዉ ከዓ ኣለዉ። ውፉይ ከዓ እታ ቦጦሎኒ እያ ሽም ኣውፂኣሉ። ሽም ኣውፂኣሉ ዶ ተሪፋ እታ ቦጦሎንስ? ዋላስ ኣብ ሞቱ እውን ትገብር ነይራ እያ? ገለ ካብኦም ኩሎም ክትብል ኣይትኽእልን ኢኻ። ደሓን እዩ። ምክንያቱ እቲ ናይ ተጋዳላይና ንኩሉ ሓደ እንድዩ። ንኩሉ ሓደ እዩ። ንኩሉ ሓደ እዩ። ኣነ ሕጂ እዛ ታባ ውፉያሲ ናይ መሓሪ ጥራይ እንድያ ደይኮነት፣ ናይ ኩሉ እንድያ። እዞም እንዳ 58 ሲ እዛ ታባ ውፉያት ነዚ ኩሉ ሰብ ኣጽኒታሲ ንመኣስ እያ ትትረኽ ኢለ እጽበያ እየ ነይረ። ናይ ብሓቂ ወዲ ኣባይ ደው ኢሉ ዘውዲ፣ እስኺ ትኽእሊ ዲኺ ክትከዲ ኢልኒ። ኣነ ኣይክእልን እየ እግረይ። እሞ ንውፉይ ክንወስዶ እንዲና፣ እስኺ ኸኣ እንተ ትኸዲ ጽቡቕ ነይሩ፣ ግን ኣይትኽእልን ኢኺ። ሕጂ ግን ንውፉይ ሒዝናዮ ክንከይድ ኢና ምስ በለኒ፣ እንድዒ ከምዚ ንበይነይ ውራይ ደላትኒ። ዋ፣ ውፉይ ስሰኪሕዋ ማዕረ ክንደይ ክዘውዲ ኢልኒ። እወ፣ እዚኣ መን ኣትሪፋ? መን ከይዱ? መን ተሪፉ? ዝተረፈ ሰብ የብልናን። ታባ ውፉያት ከኣሲ ክዝንተወላ፣ እዞም ኩሎም እንዳዘንተዉ ድሓቶም ድዮም ስኢኖም? ወይ ደዘንቱ ድዩ ተሳኢኑ? ብርጌድ 58ሲ እንታይ ኮይና እታ ባፉያት ደየዘንተወቶ እየ ድብል ነይረ። ኩሉ ግዜ ሕማመይ እሳ እያ ነይራ። ትማሊ ግን ክንከይድ ምስ በሉኒ ጾረይ ኣፋኺሰ እየ። ናሃለ እዛ ሰተ ወደይ ንሱ ዋ ኣንዘው ድብለኒ። እወ ወደባይ ከዓኒ ካብ መጀመርታ ስጋብ ሕጂ ወደባይ እዛ ዛንታ እዚኣ ኣለዉ እንዶ ምስ ብጾቱ እንድዩ፣ ምስ ብጾቱ እዩ። ንዓይ ሓታትን ንዓይ ኣቕራብን ግን ወደባይ እዩ። እዛ ኩላ መልእኽትን ገለን ሰዳ። ከምኡ እውን ርኢኻዮ ኪዳነ ወዲ እንፍጅን ኢና ንብሎ፣ ተሓወልቲ ድገበራ ናይ ብሓቂ ናቱ ከዓ በዓል ወዲ ፍሪጅ በዓል ወደባይ እዞም ኩሎም ብጾትና ኣብኡ ዝነበሩ ከዓ ኪዳነ ካብ ኣሜሪካ መፂኡ። ኪዳነ ካብ ኣሜሪካ መፂኡ ተሳቲፉ ከዓኒ ኣብ ኣታ ድረኣኻያ ከዓ ተኻይዳ። ኣንዳ ማራ ሓወልቲ ምስ ወዲ ፍርጅ ገይሩ ክገብር ከሎ ወደይ ዋ እንድዒ ጽቡቕ ናይ ኩሉ። ኣብዚ እዋን እዚ ወዲ ስዉእ መንእሰይ ውፉይ በዓል ሓዳርን ኣቦ ቆልዓን እዩ። ክሳብዛ ቃለ መሕትት ዝገበርናሉ ድማ ካልኣይ ቆልዓ ይጽበ ኣሎ። ንበዓልቲ ቤቱ ብሰላም የሕርሳ ንብል። ብመሰረት ውፉይ ዝበለና ስድራ ቤት እንዳባሓጉኡ ብፍላይ ድማ ብእንዳቦኡ ኣብ ምዕባዩን ኣብ ህይወቱን ናብርኡን ብዙሕ ከም ዝሓገዝዎ ብምጥቃስ ንሞታቱ ለታይ ኣስራት፣ ብርሃኑ ኣስራት፣ ልኡል ኣስራት፣ ህይወት ኣስራት፣ ኤልሳ ኣስራት፣ ውዳሰ ኣስራት፣ ማእዛ ኣስራት፣ ሓወቦታቱ ረዘነ ኣስራት ምስ በዓልቲ ቤቱ ጽገ ተስፋ ሚካኤል፣ ወልደርፍኤል ኣስራት፣ ሰለማዊት ማኤል ምስ በዓል ቤታ ዝርኣይ ዓንደ ማርያምን ምስ ኩላቶም ቤተሰቦም ከምኡውን ንኹላቶም ቤተሰብ ብወገን ኣዲኡ ምስጋንኡ ልዑል ምዃኑ እዩ ገሊጽልና። ኣሙኡ ንወዲ ስዉእ ውፉይ ልኡል ኣስራትከ እንታይ ትብል? ሕጂ እቲ ንመሓር ዘይፈልጦ ሕሳስ ልደ ሓወይ ግን ኣጋጣሚ ማለትሲ ዕድል ረኺቡ ተሰዲዱ ባዕለይ ምስ ኣተኹ ከማን ድሕሪ ናጽነት። ድሕሪ ናጽነት ንእሽተይ እዩ ነይሩ። ኣብ ግዜ ናጽነት ቅድሚ ናጽነት ግፋ እዚ ወተሃደር ክኸትብዎ መዓት ላዕልን ታሕትን ኢሉ ዳርጋ ብንእሽቱ ካብ ሞት ዘምለጠ እዩ ነይሩ። ኣጋጣሚ ድሕሪ ናጽነት ሓደ ኢኻ ንስኻ ተሪፍካ። ሕጂ ላዕልን ታሕትን ነዚ መነባብሮ ናይ ስድራ ክትቅጽሎ ዘይከኣል እዩ። ኣነ ኣትየ ስለ ዘለኹ ኣነ ሓላፍነት ናይቲ ስድራ ክስክም። ሓፍተይ ስዑድያ ነይራ። ነዛ ሓፍተይ ውሰድ የብላ። ክልተ ነይሮም ኣብታ ገዛ፣ ሓንቲ ጓል ሓደ ወዲ። እሳ ምሳይ ዙርያ ሃገራዊ ኣገልግሎት ከይዳ፣ እሱ ኣላይ ስድራ ተባሂሉ ተፈቲሕሉ 95፣ 95። 1995። 95 እታ ሓፍተይ ጠለብ ትሰደሉ እሞ ስዑድያ 96 ንኣቱ ማለት እዩ። ብሕጋዊ ከይዱ። ብሕጋዊ ከይዱ። ሕጂ ኣላይ ናይቲ ስድራ ኮይኑ እቲ ዘይፈልጦ ንመሓሪ ግን ልዑል ኣኽብሮትን ፍቕርን ድህቦ እሱ እዩ። ንእሽተይ ሓወይ ንመሓሪ። እወ፣ መሓሪ። ሕጂ ውፉይ መብዛሕትኡ 12 በፂሑ እዩ፣ ግን ኣብ ስፖርት ዓለም እዩ ዝነጥፍ ነይሩ። ኣብ ስፖርት ዓለም ይነጥፍ ነይሩ፣ ዋላ ስጋብ ዛንዚባር እውን በፂሑ። ኣነ ነዚ ቆልዓ እዚ ሓደ ነገር ክገብረሉ እየ ንሕልናይ ዘቕስን። ንስኺ እንታይ ክትሕግዚ ትኽእሊ ይብለኒ እንተ ሓወይ ማለት እዩ። ሰብ ኮይኑ ማለት ሲ ዓቕሚ ገይሩ። ዓቕሚ ገይሩ። እሞ እንታይ ኢኻ ትመርጽ እስኻ ንብሎ። ኣነስ ታክሲ ምሰደድኩሉ ይድብል። ብወዲ ስዉእ እውን ላይሰንስ ኣይስእንን ይኸውን። ንስኻ ስደዳ። ላይሰንስ ናይ ታክሲ ከዓ ህቡና። ሕጂ ወዲ ስዉእ ኮይኑ ማለትሲ ኣቦኡ ይኹን ካልእ ከይዝክር ንርእሱ ኮይኑስ ንቤተሰቡ ክኸውን ተባሂሉ ሓሲቡ ንነዊሕ ከዓ እዛ ትበሃል ኣዕጢቕዎ ማለት እዩ። እውን ዝያዳ ዕማም ኣላትኒ፣ ዕዳ ኣላትኒ ኢሉ ከዓ ኣመርዒዎ ብምሉእ ወፃኢታት ናቱ። ኣብ ገዛ ዳስ ሰሪሑ ኣብቲ ገዝኡ ኣብዚ ኣብ ካራቤል ከዓ ተመርዕዩ ሓንቲ ጓል ወሊዱ። ሕጂ ኸዓ ኣብ ጉዕዞ ኣሎ እቲ ቆልዓ ማለት እዩ። ስለዚ መሓሪ ንውፉይ ስለ ዝወለደ፣ ውፉይ ከዓ ኣምፂእልና ኣሎ ቆልዑት፣ ገና ከዓ ብሕጂ ንፅበዮ ኣለና። ሕጂ ኣነ እንታይ እየ ከደንቕ ደልየ ይመስለካ? ናይቲ ሓወይ፣ ናይዚ ንእሽተይ ሓወይ፣ ናይ ብሓቂ ኣተሓሳስብኡ ኣዝዩ ሓያል። እዚ ቆልዓ እዚ ሲ ማዕረ ሰቡን ልዕሊ ሰቡን ክረአ ክኽእል ኣለዎ ዝብል ብዘይ ዝኾነ ሳንቲም ሓገዝ ዋጋ 1 ሚልዮን መኪና እዩ የእትዩ ኣረኪቡ። ከምኡ እውን ብሽም ናይ ኣቦኡ ገይሩ ኣብ ዓዲ ጤሳ ወሲዱ ገዛ ሰሪቱሉ፣ ባስክኡን ገለ መለታትን ኣዳልዩሉ። እዋ፣ ኣብዚ ሎሚ እዋን ከምዚ ዝገብር ኣሎ ድዩ? ስለዚ በዚ ኣጋጣሚ እዚ ነቲ ሓወይ መን እዩ? ናይ ብሓቂ ርዘን ሓፍተይ እውን ኣላ ህይወት። ኣብ መርዕኡ ኪዱ ካብቲ እንዳ ምክልኻል እንዳ ስነዳ መሓሪ ኣስራት ኢልኩም ኣምፅዋ እንታይ ሽሙ ስልናዮም ስለ ዘይፈልጥዎ ናይ ካልእ ሰብ ስእሊ ሒዞም መፂኦም። እንታ እንታይ ሒዝኩም መፂኹም? ኣብቲ ናይ መርዓ ናይ ወዱ ሲ ኣብቲ ዓቢ ባነር ባነር ክትገብሮ። ባነር ክግበር ሲ እቲ ስእሊ ናይ ቅድም ኣይፀንሐን። ምክንያቱ በዓል እምባደርሆ ተወራራሲ ስለ ዝነበረ ወለድና እውን ኣተሓሕዛ ናይቲ ዶኩሜንት ኣንፈት ስለ ዘይነበሮም ስእሊ ዝበሃል ኣይፀንሐና። በሉ ከይዱ ኣምፁ እንተበልናዮም ሲ ናይ ካልእ ሰብ ስእሊ ሒዞም መፂኦም። ኣይፈልጦን ስለ ዝኾነ እየ ማለት እዩ። ሕጂ ንዘይፈልጦ ሓዉ ግን ከዓ ሓወይ ዝወለደለይ ኢሉ ከምዚ ዓይነት ወፃኢታት ገይሩ ዘነባብር ሓወቦ ስለ ዘለዎ ኣነ ልዕሊ ኩሉ ነቲ ሓወይ ከድንቖ እኽእል። ስለዚ ውፉይ ሲ ዕድለኛ እዩ። ኣብቲ ገዛ ሕንቃቐ መሊኡ እዩ። ኣብቲ ስእሊ ኣላ ውፉይ ሚልዮን ኢላ ሓፍተይ ስእሊ ገይራትሉ። መሓሪ ኣዝዩ ፍቱው ነይሩ። ንኣሽቱና ስለ ዝነበርና፣ ንሱ ከዓ ሓደ ሓውና ስለ ዝነበረ ፍቕሪ ነይርዎ፣ ሓልዮት ነይርዎ፣ ኩሉ ስለ ዝነበረ ዋላ እቲ ስድራ ቤት ብጣዕሚ እዩ ዝፈትዎ፣ ዋላ እቶም ከባቢ ዘለዎም ገለ። በዚ ኣጋጣሚ እንታይ ለበዋ ኣለኪ? ሃገር ናይ መንእሰያት እንድያ። እወ። ንስኺ መንእሰይ ኮለኺ ኣብ ዕድሜኺ ተጋዲልክላ፣ በዓል ቤትኪ ከምኡ ተጋዲልላ፣ ክልቲኦም በዓል ቤትኪ፣ ብጾትኪ ስዉኣት ዘለውን ህልዋትን ተጋዲሎምላ፣ ብድሕሪኡ እውን ዋርሳይ ወለዶ እውን ተጋዲልላ ኣውሒስዋ ነዛ ሃገር ማለት እዩ። ሕጂ እውን እቲ ቃልሲ ቅጽል ኣሎ እሞ ከምዛ ውፉይ ድበላ ክንዲ ገለ ሽም ተሰኪመስ ከመይ ገይረ ሃገር እሞ ድገድፋ እንዲሉ መንእሰያት እንታይ ክንገብር ኣለና ትብሊ? ብሓፈሽኡ። እዋ፣ እዛ ሃገር መንእሰያት ሃገር ሕድሪ እንድያ። ለበዋ የድልየን እዩ እቲ መንእሰይ ዘሎ ሕጂ እውን ኣዝዩ እዋ። ህርኩት እዩ። ዋላ እዞም ንኣሽቱ ዝገብርዎ ዘለዉ ታሪኽን ዝፍጽምዎ ዘለዉ ጅግንነትን ኣብ መዓልቱ ክትረኽ እዩ። ኣዝዩ ዘኹርዕ ታሪኽ ዝሰርሑ ዘለዉ እሞ ግን ለበዋ ከዓ የድሊ ኩሉ ግዜ ምዝኽኻር። እዋ። ብኣ ክንዛዝም። ሃራይ። ሕጂ እዚ ለበዋ፣ እዚ ዛንታ እዚ ክዝንቶ ከሎ ንመን እዩ? ነቶም መንእሰያት፣ ነቶም ደቅና። ናህና ሓሊፉ እዩ። ሓሊፎም፣ እቶም ተሰውኡ ሓሊፎም፣ እቶም ዝሰንከሉ ሰንኪሎም። ሕጂ ኸ እንታይ ክኸውን ኣለዎ? ካብዚ ትምህርቲ እዚ፣ ካብዚ ድግበር፣ እቲ ኒሕ ዝነበረ ኣብ ደቅና፣ ኣብ ሓይልታት ምክልኻል ክሓልፍ፣ ኣብዞም መንእሰያትና እንታይ ኣሎ? እዚ ተመክሮታት እዚ ክጽሕፍዎ፣ ከንብብዎ፣ ከተግብርዎ ጥራይና ንምክልኻልና ኹን ነዚ ብድሕሪትን ብቕድሚትን ዘሎ ኩሉ ክሳተፎን ኩሉ ከካይዶን በዚኣ ለበዋይ። የቐንየልና ተጋዳሊት ዘውዲ ኣብርሃም ጓል ጋሪባ። ጋሪባ። ብኸምኡ ክትፍለጢ። እዋ። ስለቲ ህዝቢ ክፈልጦ ኣለዎ እዚ ታሪኽ እዚ፣ መንእሰይ ወለዶ ካብዚ ታሪኽ እዚ ክመሃር ኣለዎ ስለ ዝበልኪ ብስመይን ብስም ተኸታተልትን ኣዝየ የመስግነኪ። ንዓኽን ንደቅኽን ንውፉይን ከኣ ምሉእ ጥዕናን ዕድመን እምነየልኩም። ክብረት ሃበለይ። ኣሜን። የቐንየልና። መጺኹም ኣብዚ ነዚ ቃል እዚ ንክትሰምዑ ንክትጽሕፉ መጻኹምና ከኣ የቐንየልና ንብል። ሕራይ። ብዛዕባ ንስኻ ሓድጊ ናይ ስዉእ መሓሪ ኣስራት ወዲ ኣስራት ኢኻ እሞ፣ ንስኻ እቲ ኣመጻጽኣ ናይ ታሪኽካ ኸኣ ኣዴኻ ከተዘንትወልና ጸኒሓ። ምኽንያቱ ኣብቲ እዋን እቲ ዝነበረ ድሌት ናይ ሓንቲ ተጋዳሊት ክትጠንስ ኣይኮነን። ምኽንያቱ ክትዋጋእ ክትምክት እዩ። በጋጣሚ ምስ ጠነሰት ካብ በዓል ቤታ ግን ክትቅበሎ ኣይከኣለትን። ዋላ ንዓኻ እውን ሲ ብዝተፈላለየ መገዲ ክትንጽለካ እያ ፈቲና፣ ክሳብ ከኒና ከይተረፈ ብዙሕ እያ ወሲዳ እሞ፣ እዚ ከተዘንትወልካ ከላ እንታይ ይስምዓካ እስኻ? ድሓር ከኣ ነዚ ኩሉ ሰጊርካ ማለት እዩ፣ ነቲ ናይ ከኒና ዝነበረ ተርእዮታት ንበሎ፣ እቲ ካልእ ነብስኻ ተጥፍእ ትፍትኖ ዝነበረት፣ ምኽንያቱ ክብረታ ዝተተንከፈ ኮይኑ እውን ስለ ተሰምዓ፣ ምኽንያቱ ክጋደል እየ መፅየ፣ ማዕረ ብፆተይ ስለ ትብል ነበረት እሞ፣ ነዚ ኩሉ ሰጊርካ ከዓ ሓደ ጥዑይ ቆልዓ ኮንካስ ጥዑይ ሰብ ኮንካ ኣለኻ እሞ፣ ኣካላዊ ምስ ከምኡ ክትሪኦ ከለኻስ ምስ ምንታይ ተተሓሕዞ? እንቋዕ ኣይገበረቶ ኢና ንብሎ። ምኽንያቱ እዚ ኣለዉ ሕጂ ንፈልጦም፣ ኣብ ገድልስ ዘውዲ ጥራይ ዘይኮነት ኩሎም እቲ ዕላምኦም ሲ ተቓሊስካ ተሰዊእካ ናጽነት ምምጻእ እዩ እቲ ርእሲ። ስለዚ ከምዚ ከጋጥመካ ከሎስ ብዙሕ እዩ፣ ኣብቲ ገድሊ ትሰምዖስ ብዙሕ እዩ። ርሑቅ ከይከድናስ ኣለዉ ንፈልጦም ኣብ ቃኘው ሕጂ ከምኡ ገይረን ክንጽልኦም ፈቲነን፣ ኣይኮነን ኣይኮነለን ተወሊዶም ሲ፣ ከምዚ ንብሎም ዘለና ናይ ስነ ኣእምሮ ሕሙማት ኣለዋ ንዝፈልጦም ብቐረባ ክልተ ሰለስተ ዝፈልጦም ኣለዉ። ሕጂ ከምኡ ኢላ ክትዕለና ከላ ዘውድስ እንቋዕ ኣይኮና በል እየ ዝብላ። ዘርሞ ዘርሞ ከይንተርፍ እየ ዝብላ። ሕጂ እቲ ዕላማ እዩ ዋና ነገር። ክትጋደል ኢልካ ወፂኻ፣ ናፅነት ከተምፅእ ኢልካ ወፂኻስ ጠኒስኪ ክትበሃል ከላሲ ርኣየካ እዩ። ወላ ንድሕሪት ተመሊስካ ወላ ዘይነበርናሉ እዚ ርኣየካ እዩ። ግን እንታይ ዓይነት ፍራስትሬሽን የጋጥማስ ፍሉጥ እዩ። ወላ ክትገብሮ ትደሊ ኣብ ነብሳ ብዙሕ እዩ። እቲ ግዳ ዓቢ ዕላማ ናፅነት ከምፅእ እየ፣ ተኣተኹ ኣተኹ ተዘይኣተኹ ተሰዊኤ ናፅነት እዮም ዝተረፉ ከምፅኡ እዮም ኢልካ ከይድካ ጠኒስኪ ተባሂልካ ካብቲ ድፋዕ ክትእለ ርዱእ ነገር እዩ ማለት እዩ። ስለዚስ እንቋዕ ኣይኮነ ኢና ንብል እንታይ ደኣ። ኣቦኻ ስዉእ እዩ፣ ኣዴኻ ተጋዳሊት እያ። እስከ ካልኦት ኣሞታትካ፣ ሓወቦታትካ፣ ኣኮታትካ፣ ሓትነታትካ ብዛዕባኦም እስከ ንገረኒ። ስድራ ቤት እንዳ መሓሪ ኣስራት ይኹን እንዳ ስድራ ቤት እንዳ ኣብርሃ ጋሪባንሲ እስከ ንገረኒ ብዛዕባኦም ከኣ ቁሩብ። እወ፣ ሕጂ ምስ ኣተና ተኺልና እንዳ ኣባሓጎይና ኣቲና። ልኡል ኣስራት ኣመሓዳሪ ቲራቮሎ ዘላ ተጋዳሊት እያ። መሓርን ልኡልን እዮም ተጋደልቲ። ካብ እንዳ ኣስራት መሓሪ ኣስራት ነይሩ፣ ረዘነ ኣስራት፣ ስዑድ ዓረብ ኣሎ ሕጂ፣ ወልደርፍኤል ኣስራት ኣወዳት እዚኦም እዮም። ሰለስተ ወዳት ጥራይ እያ ፈርያ። ካልእ ኣለዋ በዓል መኣዛ፣ ውዳሰ፣ ኤልሳ፣ ብርሃኑ፣ ለታይ ዝበሃላ ናይ እንዳሞና ማለት እዩ። ሕጂ ምስኦም ኢና ዓቢና ሓደ 3 ዓመት ገለመለ። ብድሕሪኡ ልኡል ግን ናብ ዓዲ ዃላ ምስ ኣመሓዳሪት ናይ ዓዲ ዃላ እያ ነይራ ንልዕሊ 10 ዓመት ትኸውን። ናብኡ ምስ ኮነት፣ ምሳይ ክመሃር ምሳይ ክዓቢ ኢላ ወሲዳሃኒ። ሻብዓይን ሻምናይን ኣብኡ እየ ተማሂረ ኣብ ዓዲ ዃላ። ከምኡ ኢልና ብድሕሪኡ ናብዚ ምስ መጻና እሞ ዘውዲ ኸኣ ምሳይ ክመሃር እዩ ሕጂ ካብ ዝተረፈ ኢላ ኸኣ ካብ ሻምናይ ኣትሒዝና ኸኣ ኣብዚኣ ክሳብ እቲኣ 12 ክላስ ከኣ ብሓንሳእ ኣለና ማለት እዩ ዘውዲ። እሱ እዩ። ጉዳይ ሓዳር? ጉዳይ ሓዳር፣ ፌበን ገዛ ትበሃል እዚኣ ዝረኣኹማ እያ። በዓልቲ ቤትካ? በዓልቲ ቤተይ። ኣለና ሕጂ ጀሚርና ኣለና። ሎሚ ዶ ጽባሕ ትብል ኣላ ከምዚኣ ዝረኣኹማ። ገድሊ ኤርትራ፣ ከምኡ እውን ዋርሳይ ወለዶ ሃገር ንምውሓስ ዝገበሮን ሕጂ እውን ዝሰርሖ ዘሎን፣ ውላድ ዋርሳይ ከይተረፈ እውን ሕጂ ከቲቱ ሃገር ኣብ ምሕላው፣ ጸላእቲ ምድርዓም እዩ ዘሎ እሞ፣ እስከ እቲ ክብሪ ናይታ ኤርትራ ከኣ ርኢና ኣለና፣ ከመይ ክንሕልዋ ኣለና ትብል? እወ፣ እሱ፣ እወ፣ ጽቡቕ። እሱ እዩ እቲ ዝሓለፈ ወለዶ ታሪኽ ሰሪሑ ናጽነት ኣምጺኡ። ብዓብዩ ኤርትራ ኣብ ትሕቲ ባርነት ነበረት፣ ናጽነት ኣምጺላ። ክንደይ መስዋእቲ ዝሓለፎ፣ ክንደይ ስንክልና ዝሓለፎ ማለት እዩ። ኣይጸንሐን እውን እቲ ካልኣይ ወለዶ ካብ 98 ክሳብ 2000 ነበረ እውን ልክዕ ኣብ ልእላውነት ምዕቃብ ከኣ ከምኡ ዓቢ ታሪኽ፣ ዓቢ ጅግንነት ገይሩ ከኣ ሃገር ሓሊዋ። ሕጂ እውን ከምኡ እዩ፣ እቲ ምትንኻፋት ኣይተረፈን ብጎረባብቲ፣ እቲ ዘሎ ሃዋህው ኩነታትን ንዕኡ ንክሕሉ ከኣ በረኻታት እዩ ዘሎ። ስለዚ እቲ ኣሰር ኣብ መገዱ እዩ ዘሎ፣ ሒዝዎ እዩ ዘሎ። ብእኡስ ስኽፍ ዝብለና ነገር እውን ኣይኮነን ማለት እየ። የቐንየልና ውፉይ መሓሪ ኣስራት፣ ክብረት ሃበልና። ክቡራትን ክቡራንን ተኸታተልትና፣ መሰደን ወድን ምስ ተጋዳሊት ዘውዲ ኣብርሃም ከምኡ እውን ምስ መንእሰይ ውፉይ መሓሪ ኣስራት ዘካየድናዮ ቃለ መሕትት ኣብዚ ፈጺምና ኣለና። ስለ ምክትታልኩም ኣዚና ኢና ነመስግን። ብስምኩም ድማ ንተጋዳሊት ዘውድን ንመንእሰይ ውፉይን ኣዚና ነመስግኖም። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም። ክቡራትን ክቡራንን ተኸታተልትና፣ ብዛዕባ ታባ ውፉያትን ካብዛ ታባ ንወዲ ስዉእ ዝተዋህበት ውፉይ እትብል ስምን ብምልዓል ኣብ ሰለስተ ክፋላት ዘቕረብናልኩም ትሕዝቶ ኣብዚ ፈጺምናዮ ኣለና። እቶም ብዝተፈላለየ መገዲ እተተባብዑና ምስጋናና ወሰን የብሉን። ብሓፈሻ ድማ ነቶም ነዚ መደብና ተዓዚብኩም ሳብስክራይብ፣ ሼርን ላይክን እትገብርዎ ነመስግነኩም። ካልእ ግዜ ካብ ዓንኬል ታሪኽን ባህልን ህዝብናን ሃገርና ኤርትራን ከይወጻና መሃሪ ዝኾነ ታሪኽን ባህሊ ሓዘልን ትሕዝቶ ሒዝናልኩም ክንቀርብ ኢና። ክሳብ ሽዑ ሰሰናዩ ንኹላትና፣ ደሓን ቀንዩ።